እቶታውነት ሕርሻ ናብቲ ዝድለ መጠን ንምዕባይ ኣብ ዝግበር ጻዕሪ ብርክት ዝበሉ ብድሆታት ኣለዉ። ሓደ ካብዞም ብድሆታት ለበዳ ባልዓት እዩ። እዞም ባልዓት ንኣትክልቲ ብቐጥታ ብምብላዕ ኣብ ምህርቲ ከቢድ ሃስያ የውርዱ። መብዛሕትኦም ባልዓት ቀወምቲ ኮይኖም ብሓረስቶት ኣብ ግራውቲ ሕርሻ ቀጻሊ ክትትል ዝግበረሎም እዮም። እቶም ካልኦት ዓይነት ባልዓት ግን ሳገምቲ ኮይኖም ቁልጡፍን ሃንደበታዊ ምንቅስቓሳት ዝገብሩን ኣብ ሓፂር ግዜ ናብ ደረጃ ለበዳን ወራርን ብምዕባይ ድማ ምህርቲ ሕርሻ ንእለቱ ከጥፍኡ ዝኽእሉ እዮም። ኣብ ሃገርና ዛጊት ን4 ዓይነት ሳገምቲ ባልዓት ዓብ ትኹረት ብምሃብ ናይ ቁፅፅር ስራሕ ይካየደሎም። ንሳቶም ድማ ባርኖስ ኣፍሪቃ፣ ሳጋሚ ባርኖስ ቀውዒ፣ ኣዕዋፍ ኬላ ኬላ ከምኡውን ኣንበጣ ምድረ በዳ እዮም። ኤርትራ ምስ ዘለዋ ጂኦግራፊያዊ ኣቀማምጣ ሓንቲ ካብ ምቹኣት መፍረ ኣንበጣ እያ። ስለ ዝኾነ ድማ መንግስቲ ኤርትራ ለበዳ ኣንበጣ ንምክልኻል ዘኽእሎ ስትራቴጂ ብምሕንጻጽ ወትሩ ይሰርሕ። መጀመርያ ኣንበጣ ከም ንፈልጦ ኣዝዩ ሓደገኛ ባልዕ እዩ። ካብ ቦታ ናብ ቦታ ካብ ሃገር ብዓቢ ፍጥነት እንዳነፈረ ኣብ ናይ ቋሕሰም ሰዓታት ኣዝዩ ከቢድ ዕንወት ዘውርድ ስለ ዝኾነ እቲ ናይ ስትራቴጂ ናይ ሃገርና ኣንበጣ ገና ከይነፈረ ከሎ ኣብ ናይ መራብሒ ቦትኡ ምቕታል ማለት እዩ። ስለዚ እዚ ስትራቴጂ እዚ ንምትግባርካ ቀዳማይ ዝሕንፀፅ ዘድሊ እንታይ እዩ? እቲ መደብካ እዩ ማለት ሓደ ንጹር ዝኾነ መደባት ኣለና ማለት እዩ። ዓመታዊ ንጹር ዝኾነ መደባት ንሕንፀፅ በቲ መደብ ናኸዓ ንኸይድ ማለት እዩ። ስለዚ ኣብቲ ውሽጢ ዝግበር ኣቐዲምካ ኣንበጣ ምቁፅጻር ስትራቴጂ ሓደ እቲ ኣብ ግዜ ናይ ምርባሕ ወቕቲ ጊዜያዊ ማዕስከራት ኣብቲ ቦታታት ምስራት እዩ ማለት እዩ። ንኣብነት በዓል ሰሜናዊ ባሕሪ ደቡባዊ ባሕርን ኣብ ግዜ ናይ ክራማት ባሕሪ ንቑጣታት መስሪትና ኣብኡ ከዓ ናይ ኮለላ ዝገብሩ ክኢላታት ይኹን ኩሉ ዘድሊ መኻይኖም ዕጥቆም ስንቆም ብምሉእ ኣቢልካ ኣብቲ ቦታ ኣብ መሕደሪኡ ኣብ መራብሒ ቦትኡ ቀጻሊ እቲ ወቕቲ ስጋዕ ዝውዳእ ኮለላታት ምግባር ሓደ ንገብሮ ስትራቴጂ እዩ። ካልኣይ ከዓ ዓቕሚ ሰብ ምብዕባል ማለት እዩ። እዚ ከዓ ስሩዕ ዝኾነ ዓመታዊ ስሩዕ ዝኾነ ስልጠናታት ኣፍልጦ ንምዕባይ ንገብር ኢና ማለት ኣብ ኪላታትና ኹን ወላ ኣብ ሓረስቶት ይካየድ እዩ። ምክንያቱ ኣንበጣ ናቱ ባህሪ ናቱ ኣካይዳን ናቱ ኣነፋፍራን ክትፈልጥ ኣለካ ጽቡቕ ትከታተሎ ትኾንካ ማለት እዩ። ካልእ እቲ ዘድሊ ቀረባት ናይ ሎጂስቲክ ድማ ብእዋኑ ኣብቲ ማዕስከራት ይዳሎ ከም በዓል ፀረ ባልዕ ይኹን መፀጊታት ይኹን ካልእ ናባራት ዘድሊ ኩሉ ሎጂስቲክ እውን ኣብቲ ቦታ ኣቐዲምካ ከም ዝዳሎ ይግበር ማለት እዩ። ስለዚ ካብዚ ተበጊሱ እቲ ኣንበጣ ገና ኣብ ቦትኡ ክራባሕ ከሎ ገና ከይነፈረ ከሎ ነቲ ኣንበጣ ናይ ምቕታል እቲ ቀንዲ ስትራቴጂና ናትና ማለት እዩ። ኣንበጣ ምድረ በዳ 3 ደረጃታት ዑደት ህይወት ይሕልፍ። እንቃቑሖ፣ ኩብኩብታ፣ እኹል ኣንበጣ ተባሂሎም ድማ ይጽውዑ። ኣንበጣ ምድረ በዳ እኹል ምስ ኮነ ንጹር ብጫ ሕብሪ ይህልዎ። ሓንቲ እኽልቲ ኣንስተይቲ ምድረ በዳ ንውሽጢ መሬት ካብ 10 ክሳብ 15 ሰንቲሜትር ብምእታው ካብ 2 ክሳብ 3 ለቆታ ትጸፊ። ነፍሲ ወከፍ ለቆታ ድማ ካብ 60 ክሳብ 80 ዝበዝሑ እንቋሖ ይሕዝ። ዝተጸፈየ እንቋሖ ኣብ ውሽጢ 12 ክሳብ 36 መዓልታት ኣብ ጠሊ ሙቐትን ተመርኪሱ ይነቁሕ። ንምዃኑ ኣንበጣ ምድረ በዳ ባህርያቱን ከውርዶ ዝኽእል ጉድኣት እንታይ ይመስል? ኣንበጣ ምድረ በዳ ሓደ ካብ ሳገምቲ ባልዓት ኮይኑ ከም ሽሙ ዝሕብረሉ ድማ ኣብ ኣጻምቕ ወይ ድማ ኣብ ምድረ በዳ ዝነብር ምስ ክሊማ ምስ ኩነታት ኣየርካ ባህርያቱ እንዳቀያየረ ብብሕቲ ይኹን ብዕስለ ክሳግም ክነብር ዝኽእል ኣንበጣ እዩ። ኣንበጣ ምድረ በዳ እንተርኢናዮ ኣብ ትሑት ዝናብ ዝረኽባ ትሕቲ 200 ሚሊሜትር ዝዓቐኑ ዝናብ ዝረኽባ ሃገራት ዝያዳ ዝፋረ ካብኡ ተበጊሱ ድማ ናብ ሓምላይ ቦታታት ናብ መግቢ ክረኽበሉ ዝኽእል እንዳሳገመ ክነብር ዝኽእል በራሪ ዕስለ እዩ። ኣንበጣ ምድረ በዳ ባህርያቱ ብብሕቲ ክኸውን እንከሎ ኣብ ዘይምችኦ እዋናት ብብሕቲ ዝነብር እዚ ድማ ኣሰካፊ ኮነን ሓደገኛ ባህርያቱ እውን የብሉን። ብዕስለ ምዝኸውን ግን ሓደ
نيشت عسل أنبتا أو حد تربية كيلومتر أستات 5 مليون أنبتا مدربدا يركبوا إذا 5 مليون أنبتا مدربدها لك مع رخبدته من دات مجابو نزرعتي يخون نمجهجة بحنسا أندازناتو نساب يخون إنساساتات نتأميت يخون نسدات كقالع يخلو أبي كل تشحن عصر شعتن زرعنا ورر أنبتا مدربدا بسالا وهود سرح حزبن منقستن أنبتا مدربدا ملوء بملوء كتفك إليو مستير نايز دما بوهدة مسرحيو كابزي حجي إوان نايل الزمن أودا دما مالتي كابزي حادش عام جميرنا نودو زحية لا ودا دما كوين لا مالتي إتي حيال زبرو مخنيات كا سلست أكلات على مالتي هذا مستر شا مينستر مكال كم زوام محدار كم حدا عند حقوق ينوم تي كل سرحات كاب حاجة رجال سكع بزوا خاب زوا سكع محدار كباويتات وريد له كوميتات وريدنا على مالتي دروبو مسارات نسرح له لنا مالتي تن بعبي درجات وديو سكع تحت كوميتات وريدن عزيز حيل هنا ولا دبا تغيير له مالتي أبي مسرح مخت أنبتا مدربدا حبريتا بزعبا هلاون من قصاصن أنبتا أزيو أقد استريت أود أبها قرنا بزيكاتي بتكالوي أقباب بدرجة منيستر حرشة بمن محدارات حيلتات مكلخالن زقبر لووت حبريتا اسكاوت تبايلهم بزيصوعو بغربا أبوتا من رابحي أنبتا زركبو مكرات حرستوت زوهاب اوانا وحبريتا وسان تريت أود نمخانو زرقه أنبتا مدربدا بدرجة عالمين هاجرنان انتي يمثل زرقه أنبتا مدربدا ترينا بدرجة عالمنا أبا حقور أفريقيا أبا حقور روسيا مأكلاي مبرأ كمون بوحد متل أبا حقور أوروبا يخصوتيهم أما فاري بوتاتات أنبتا مدربدا كسا 16 مليون تربية كيلومتر يشفن أمنا درجة عسلة وي أب درجة ورار كبتصح كلها كساب 29 مليون تربية كيلومتر زرقة حلوهم إذا دمما بدرجة ملأ عالمنا زيشوفون ترينا كساب 10 مئتاويت كاب ملأ عالمنا شافينو يركب أب هاجرنا مسنمت دما زرقحو بمول وجماجم بحرتاتنا أن أنبتا مدربدا نخفارة أزي موتشو كلمة حامر يهون كناتات أير علو أب معراوا وقلاتات هاجرنا موتشو ننبتا نخفارين نخبازحن علو زدما بدرجة هاجرنا تريني أستاشوعة مليون هكتار يشفن أب كرامات بحري انتو خينو بملقم جماجم بحرتاتنا نخفارة عزي ميتشو كناتاتالو أب كرامات كبسة أنت متينا دما معراوا وقلاتاتن قلقلة كبساتات نهاجرنا نخفارة نينبتا ميتشو كناتاتالو أنبتا مدربدا معاسن بخميك متساكا كمزخئلن نمقماتو أشكاريو اتي انكو مفتحقن دلو كين كامتصنحيو أبز مدايقن مدلواتنا انتا يمثل أبز وانزي كنتاتنا ينبتا في الله أبحا كنا نتحررينا أبز وانزي أبدحان كنتاتنا زلنا ينبتا يلن مالتي جن كلن كبابنا هاجرات زلوا عزيو أب سكافي حمانا كنتات أنبتا سلزلو أنبتا خاب بحريو ساقامي بمخانو قلتيفو أنا هاجرنا خاطو سلسة لابزي إيوانزي اتزاد المدلوات كبرالو مالتي حدا خافت المدلوات حدا اتزنبرنا مسارحيتات سكناتات مقباري مالتي كالاي كيلاتات تخون حرستو تخون سراويت تخون سلطناتات انتن قسقاتات نقبرالنا كوين معسكرات أفتي بفلاي أبز جزازي أب كرامات نعملت أب كبسان أب قلاوي معراو قلاتاتن معسكر نقطات ناي كللاتات عدالينا قصالي مكتتال إنا نقبلنا قلاتاتن حساساتن يجبر على مالتي ስለዚህ ኣብዚ ግዜ እዚ ገና ከይተዛነና ንኣንበጣ ከይመፀና ከሎ እቲ ሁሉ ዘድሊ ምድላዋት ይግበራሎ ማለት እዩ ካልኦት ከባቢና ሃገራት ካ ኣዝዩ ኣሰካፍ ኩነታት ናይ ኣንበጣ ዘባና ዘሎ ሃገራት ስለ ዘለዋ ንሕና ቀጻሊ ከም ምክታል ንገብር ኣለና ኣብዚ እዋን እዚ ሕጂ ቅድሚ ሕጂ
ኣብ እንትን ድራብ ሓለን ቦታታት ማለት በዓል ሰሜናዊ ቀይሕ ባሕሪን በዓል ደቡብ ቀይሕ ባሕሪን ከምኡ ካብ ጋሽ ባርካ ተኮላላታት ዝግበር ነይሩ ኣብዚ ግዜ እዚ ግን ብሙሉእ ሃገር ማለት ዋላ ይመፁና ስለ ዘለው ብዝተፈላለየ መንገዲ ብኸባሳታትን ኣንበጣ ውጥን ቅልቅል ኢሎም ናባና ይመፁ ስለ ዘለው ኣብ ኩሉ ተኮላላታትን መጽናዕታትን ስልጣናታትን ብሙሉእ ብሃገር ደረጃ ዝግበር ዘሎ ማለት ምስ ስፍሓት ናይ ኣንበጣ ብዝዋን ኣንበጣ ምድረ በዳ ብዝግባእ ክትቋጻጸሮን ከተጥፍኦን እንተዘይክኢልካ ክብሩዶ ዝኽእል ጉድኣት እንታይ ይመስል? ሓደገኛ ባህርያት ናይ ኣንበጣ ምድረ በዳ ምስ ንሪኦ ሓደ ሳጋም ባልዕ ብምዃኑ ኣብ መዓልቲ ካብ 100 ክሳብ 200 ኪሎ ሜትር እናሸፈኑ መግቦም ይመእረሩ። ካልኣይ ብብዝሒ ክራብሑ ስለ ዝኽእሉ ኣዝዩ ሓደገኛ ባህርያቶም እዩ። ሳልሳይ እንተሪኢና ድማ ብብዝሒ ክምገቡ ክእሉ ብምዃኖም ድማ ኣዝዩ ሓደገኛ ባህርያቶም እዩ። ኣንበጣ ምድረ በዳ ሓደ ንእሽተይ ኣንበጣ ምድረ በዳ ኣብ ሓደ ተርቢዕ ኪሎ ሜትር ዝርከብ ኣስታት 50 ሚልዮን ኣንበጣ ምድረ በዳ ይሕዝ። እዚኦም ድማ ክንዲ ክብደቶም ማለት 2 ግራም እናተመገቡ ይኸዱ። እዚ እንድሕር ኣራቢሕና ርኢናዮ ድማ ሓደ ንእሽተይ ዕስለ ኣንበጣ ምድረ በዳ ኣብ ሓደ ተርቢዕ ኪሎ ሜትር ዝርከብ ብደረጃ ወራር በፂሖም ንዝበጥቅዑኻ ክሳብ 10,000 ቶን ምግቢ ከጥቅዑ ይኽእሉ። እዚ ድማ ንኣስታት 1000 ሓራምዝ ወይ ድማ ንኣስታት 2500 ኣግማል ክምግብ ዝኽእል ብሓንሳእ የፅንቱ ኣለዉ ንብል ኣለና። እዚ ዝነኣሰ ዕስለ ኣንበጣ ምድረ በዳ እዩ። ሓደ ማእከላይ ዕስለ ኣንበጣ ምድረ በዳ ምዝወረና ድማ ካብ 10 ክሳብ 100 ተርቢዕ ኪሎ ሜትር ዝሽፍን ወራር ይረኣዩ። ኣዝዩ ዓብ ወራር ምዝመጽ ድማ ካብ 100 ክሳብ 500 ተርቢዕት ክሽፍኑ ይኽእሉ። እዚ በዚ ክንገልጾ ፀናሕና ምስ ንሪኦ ኣዝዩ ኣጽናቲ ንጥሜትን ንስደትን ከቃልዕ ዝኽእል ወራር ድማ የካይዱ ንብል ኣለና ማለት እዩ። ኣብዘን ሓጸርቲ ደቃይቕ ብዛዕባ ኣንበጣ ምድረ በዳ ባህርያቱን ኣብ ዘራእቲ ከብሩዶ ዝኽእል ጉድኣትን ክኢላታት መብርሂ ሂቦምና ኣለዉ። እዚ ሓደገኛ ዝኾነ ኣንበጣ ምድረ በዳ ኣብ 2019 ኣብ ዝተፈላለዩ ዞባታት ሃገርና ተረኣይ እኳ እንተኾነ ብውህድ ስራሕ ከም ዝጠፍአ ዝገልጽ ኣቶ ቴድሮስ ኣብዚ ዝሓለፈ ናይ ዘጋጠመ ናይ ለበዳ ኩነታት ማለት እዩ። ሓደ ካብ ቃረራ ኣትሒዝካ በዓል ቃረራ በዓል ኣፍዓበት ስጋዕ በዓል ገልዓሎ ስጋዕ በዓል ጢዖ ዝነበረ ኣዝዩ ከቢድ ለበዳ ሓደ ኣብ ሃገርና ብዝተራብሑ ኣንበጣ ካልኣይ ነገር ድማ ካብ ስግረዶ ብባሕሪ ሰጊኖም ይኹን ብመሬት ሰጊሮም ዝመፁና ኣንበጣ ስለ ዝነበሩ ኣዝዩ ፅዑቕ ስራሓት እዩ ነይሩ ማለት እዩ። ኣብዚ ከዓ ኩሉ ግዜ እቲ ሰራዊት ይኹን ህዝቢ ይኹን እቲ ሚኒስትሪ ሕርሻ ይኹን ብዓብይ ምውዳብ ይኹን ብዓብይ ተወፋይነት ኣዝዩ ከቢድ ስራሕ ስለ ዝተሰርሐ ጽቡቕ ስራሕ ብዓወት ተዛዚሙ ማለት እዩ። ኣብዚ ሕጂ ዝመፀና ዘሎ ከዓ ብበዓል ከምኡውን በዓል ዞባ ደቡብ ደብ ሰጊሩ ዝመፀ ኣንበጣ ብዝተሳታትፎ ናይ ሰራዊት ይኹን ናይ ህዝቢ ይኹን ናይ ኣካላት ኩለን መንግስታት ኣዝዩ ዕዉት ስራሕ ተሰሪሑ ኣብ ሓፂር ግዜ ክነጥፍኦ ክኢልና ማለት እዩ። እዚ ከዓ እቲ ዘሎ ተወፋይነት ንብሕጂ እውን ንዝመፅእ ኣንበጣ ልክዕ ከምቲ ዝሓለፈ ተወፋይነት እቲ ህዝቢ ይኹን እቲ ኣካላት መንግስቲ ብሓደ እንድሕር ጥሙር ሰሪሕና በዚ ሓድሽ ኣዋደባት ተገይሩ ዘሎ ከም ንዕወተሉ ይተኣመን። ኣብዚ እዋን ኣብ ዞባና ኣሰካፊ ለበዳ ኣንበጣን ምቹእ ኩነታት ንምርባሕ ኣንበጣን ከም ዘሎ ወግዓውያን ሓበሬታታት ይጠቕሱ። ካብዚ ብምብጋስ ኣብ ሃገርና ነዚ ዘሰክፍ ተርእዮ ንምምካት ከም ወትሩ ዓቕሚ ዘፍቅዶ ምድላዋት ይግበር ኣሎ። ብተወሳኺ ንባህርያት ኣንበጣ ዳህሳስን ቁፅፅርን ሜላታት ምንጻግ ፀረ ባልዕን ከምኡውን ንድሕነት ሰብን ኣከባብን ዝምልከቱ ሰፊሕ ሸፈነ ዘለዎም ስልጠናታት ንህዝብን ሰራዊትን ይወሃቡ ኣለዉ።